ድሕሪ እቲ ኣብ ሞሮኮ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ዓመተ 2016 ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዙር ኣልጀርያ ትሳተፍ ኣላ። ትማሊ ኣብ ዝተዛዘመ ብቱር ኢንተርናሽናል ዲ ኦሪየን ዝፍለጥ በዓል 2.2 ዙር ኤርትራዊ ተቐዳዳማይ ተስፋ ዑቕባማርያም ኣንበሳ ዓቐበት ብምዃን ነቲ ውድድር ዛዚምዎ። ትማሊ ኣብ ዝተኻየደ ናይ መዛዘሚ ውድድር ኢጣልያዊ ሉካ ማከርማን ተዓዋቲ ክኸውን እንከሎ፣ ተስፋ ዑቕባማርያም ድማ ካብ ቀዳማይ 6 ደቂቕን 5 ካልኢትን ድሒሩ ሻድሻይ፣ ሚልዮን ኣማኑኤል ሻምናይ፣ ኤልያስ ኣፈወርቂ 11፣ መሓሪ ተስፋጽዮን ድማ 12 ደረጃ ሒዞም። ኣብዛ ናይ ሰለስተ መድረኻት ናይ ኢንተርናሽናል ቱር ዲ ኦሪየን ውድድር ኣብ ሓፈሻዊ ናይ ግዜ ነጥቢ ኤልያስ ኣፈወርቂ 15 ደቂቕን 43 ካልኢትን ድሒሩ ሻምናይ፣ ተስፋ ዑቕባማርያም 15 ደቂቕን 56 ካልኢትን ድሒሩ ታሽዓይ፣ ሚልዮን ኣማኑኤል መበል 16፣ መሓሪ ተስፋጽዮን መበል 23 ኮይኖም ውድድሮም ዛዚሞም። ኣብ ናይ ዓቐበት ውድድራት ተስፋ ዑቕባማርያም ብ42 ነጥቢ ብጸብለልታ ኣንበሳ ዓቐበት ኮይኑ ተሸሊሙ። ብደረጃ ጋንታት ሃገራዊት ጋንታ ቅድድም ብሽክለታ ኤርትራ ብኣልነስር ፕሮ ሳይክሊንግ ቲም ዱበይ ጥራይ ተቐዲማ ካልኣይ ደረጃ ሒዛ ውድድራ ዛዚማ። እዛ ሃገራዊት ጋንታ ብኣሰልጣኒ ሳምሶም ሰሎሞን እናተኣልየት ንተቐዳደምቲ ተስፋ ዑቕባማርያም፣ ኤልያስ ኣፈወርቂ፣ ኣሮን ደብረጽዮን፣ ሚልዮን ኣማኑኤል፣ መሓሪ ተስፋጽዮንን ኣማኑኤል ጸጋይን ሓቒፋ ከም ዘላ ዝተፈልጠ ኮይኑ፣ ኣብ ቀዳመይቲ ዘካየደታ ናይ ክላሲክ ውድድር ተስፋ ዑቕባማርያም ሳልሳይ ደረጃ ብምሓዝ ውድድሩ ከም ዝፈጸመ ይዝከር። ብ4 መጋቢት ተሳተፍቲ ዙር ጋቦን ናይ ሓንቲ መዓልቲ ውድድር ማለት ክላሲክ እዮም ኣካይዶም። እዛ ውድድር ኣብ ማእከል ከተማ ኣልጀርስ ዝተኻየደት ኮይና፣ መዛዘሚ ኣብ ዝተኻየደ ቅጽበታዊ ውድድር ስጳኛዊ የሱስ ኣልቤርቶ ሩቢዮ እዩ ዕዉት ኮይኑ። ሩቢዮ ንዓባይ ጉጅለ ናይ 6 ካልኢት ፍልልይ ኣንጺፉላ እዩ ተዓዊቱ። ብድሕሪኡ ካብ ዝኣተዉ ኤርትራውያን ተቐዳደምቲ ድማ ኤልያስ ኣፈወርቂ ሓምሻይ፣ ኣሮን ደብረጽዮን ታሽዓይ፣ ተስፋ ዑቕባማርያም መበል 11፣ ሚልዮን ኣማኑኤል መበል 22፣ ኣማኑኤል ጸጋይ ድማ መበል 26 ኣብ ደረጃ ኣትዮም እዮም። ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ዝሓለፈ ሰንበት ብሓደ ካብ ዓበይቲ ጸወታታት ቀይሕ ባሕርን ኣዱሊስን ቀጺሉ ነይሩ። ኣብ ቀዳሞት ጸወታት እዚ ሻምፒዮና ኣከታቲላ ንዓበይቲ ጋንታት ኣስመራ ቢራን ኣዱሊስን ጉድ ዝገበረት ገጀረት ኣንጻር ማይ ተመን እያ ገጢማ። ገጀረት ኣብ መበል 44 ደቂቕ ንክልተ ተጻወታ ከሲራ፣ ኢሳያስ ኣብርሃም ብዘይ ኩዕሶ ኮነል ንመጋጥምቱ ብምህራሙ፣ ከምኡውን ዳንኤል ተስፋማርያም ውሳን ዳኛ ብምቅዋም ብነድሪ ንማእከል ዳኛ ኣብ ገጹ ብምስሃሉ ብቀይሕ ካርድ ተባሪሩ። በዚ ድማ ኣብ ሳዕበ እብረ ብትሽዓተ ተጻወትቲ ክትሳለ ተገዲዳ። ንሃኮፍ መጋጥምታ ክትምዝምዝ ዝተጸገመት ማይ ተመናይ መበል 80 ደቂቕ ብመገዲ መድሃኒ መብራህቱ መሪሕነት ክትሕዝ እኳ ተኻኣለት፣ ኪኖ ካልኢታት ኣይቀጸለትን። ሸቶ ኣክፋር ሮቤል ተኽለብርሃን ንገጀረት ኣመዓራረየት። ብሓፈሻ ኣብቲ 1-1 ዝተዛዘመ ጸወታ ንኣሽቱ መንእሰያት ተጻወትቲ ናይታ ዘይተሰዓርነት ክብራን መሪሕነታን ዝዓቀበት ገጀረት ዘርኣይዎ መኸተን ወንን ዝነኣድ ነይሩ። ብድሕሪ እዚ ስታድዮም ኣስመራ ነተን ሎሚ ዓመት ትሑት ኣጀማምራ ዘንጸባረቓ ታሪኻውያን መተሃለኽቲ ክለባት ኣዱሊስን ቀይሕ ባሕርን ኣንጊዱ። እቲ ኣዱሊስ ካብ ዝነበረቶ ተመሓይሻ ዘቕረበትሉን ኣብ ልዕሊ ቀይሕ ባሕሪ ጸብለልታ ዝረኣየትሉን ጸወታ ብዘይ ሸቶ ንዕረፍቲ ኣምሪሑ። ብወገን ክልቲኤን ዓንዲ ልዳት ተጎዝጒዘን ዝወጻ ፈተነታት ድሕሪ ምክያደን ድማ ኣብ መበል 66 ደቂቕ ሓደ ናይ ሸቶ ቀይሕ ባሕሪ ፍጹም ሃይለሚካኤል ንምውጻእ ሓላው ልዳት ኣዱሊስ ብምስትውዓል ብቐሊሉ ንዝተረኽበት ኩዕሶ ቀሊዑ ምስ ሰኪዔት ኣወሃደ። ቀይሕ ባሕሪ 1 ኣዱሊስ 0 ጸወታ ናብ ምዝዛም ገጹ ከደ። እንተኾነ ኣብ ተወሳኺ ግዜ ኣዱሊስ ፍጹም ቅላዕ ረኺባ። ኣብ ዝሓለፈ ናይ ውድድር ወቕቲ ብጽቡቕ ብቕዓት ዘንጸባረቐ ተኸላኻላይ ተመስገን ኣብርሃ ናብ ሸቶ ክልውጣ ብዘይምኽኣሉ ግን ንጋንትኡ ካብ ስዕረት ኣየናገፈን። እቲ ዓቢ ግጥም ብዓወት ሻምፒዮና ቀይሕ ባሕሪ 1-0 ተፈጺሙ። ቀይሕ ባሕሪ መዛዘም ፊስካ ንክንፋሕ ጸርፊ ንዝወርወረ ኣጥቃዓያ መድሃኔ ስዩም ብቀይሕ ካርድ ከሲራቶ። ዛጊት ተኻይዱ ኣብ ዘሎ ግጥማት ሻምፒዮን ሱፐር ዲቪዥን ኤ ዞባ ማእከል ስዕረት ዘይቀመሰት ገጀረት ብ10 ነጥቢ መሪሕነት ሒዛ ትግስግስ ኣላ። ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ እዚ ማእከላይ ግንባር ትማሊ ቀዳም ኣብ ከተማ መንደፈራ ብዓቢ ክብሪ ፈሊሙሎም። ሃገራዊ ጥምረትን ኣህጉራዊ ተፈላጥነትን ብዝብል ቴማ ንሻምናይ ግዜኡ ዝካየድ ዘሎ ስፖርታዊ ውድድር ኣሃዱታት እዚ ማእከላይ ግንባር ብቐዳም ኣዘዝቲ ሰራዊት፣ ሰበ ስልጣን መንግስቲ፣ ስፖርታውያንን ኣፍቀርቲ ስፖርትን ኣብ ዝተረኽቡሉ ኣብ ሜዳ ከተማ መንደፈራ ብውዕዉዕ መንፈስ ጀሚሩ። ጉጅለ ባህሊ እግሪ ማእከል ብጣዕመ ዜማ ኣሃዱ ምስ በለት፣ ሓላፊ መኮነን ሓበሬታን ጎስጓስን ናይቲ ግንባር ካፕቴን ዘርኡ ኣጽብሃ ኣብ ዘስምዖ ናይ መኽፈቲ ቃል፣ ኣብ ድሮ ጽምብል ብሩራዊ ኢዮቤልዩ ናጽነት ይካየድ ብምህላዉ ባህታ ዝፈጥር ምዃኑ ብምጥቃስ፣ ብዙሓት ሓደስቲ መንእሰያት ብቕዓቶም ከንጸባርቑ ትጽቢት ከም ዝግበረሎም ገሊጹ። ኣዛዚ ማእከላይ ግንባር ሜጀር ጀነራል ሃይለ ሳሙኤልን ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ብርጋዴር ጀነራል ተኽለሚካኤል ሃብቱን መሪቖም ድሕሪ ምኽፋት፣ ግጥም ኩዕሶ እግሪ ጋንታታት ደቂ ኣንስትዮ መረብን ብሪጎንን ተኣንጊዱ። ዮርዳኖስ ኣለም ብፍጹም ቅላዕ ብዘቑጸረታ ሸቶ ድማ ብሪጎን 1-0 ተዓዊታ። ስዒቡ ብፈደራል ዳኛ መሓመድ ሓጎስ ኢማና ዝተመርሐ ናይ ደቂ ተባዕትዮ ጸወታ ተሰላሲሉ። ተጻዋታይ ኣልታሕሪርን ደንደን ነበር ሰላም ገብረእግዚኣብሄር ኣብ ራብዓይ ደቂቕ ብመንገዲ ፍጹም ቅላዕ ሸቶ ብምምዝጋቡ፣ ዝሓለፈ ዓመት ኣብ ግጥም ፍጻመ ንዝበጽሐት ጋንትኡ መረብ መሪሕነት ክትሕዝ ኣኽኣላ። ኮይኑ ግን ብኡ ንብኡ ብሃሽም ሳልሕ ንውጽኢት ኣመዓራርየ። ኣብቲ መረብ ቅድምን ድሕርን ዕረፍቲ ክልተ ተጻወትታ ብቐይሕ ካርድ ዝሰኣነትሉ ግጥም፣ ብሪጎን ኣብ መበል 78 ደቂቕ ካብ ሙኒር ዓብደልዋሃብ ብዝረኸበታ ሸቶ ናይ 2-1 ዓወት ኣመዝጊባ። ሎሚ ዓመት ንፋልማይ እዋን ተሳትፎ ደቂ ኣንስትዮ ዘረጋግጽ ዘሎ ስፖርታዊ ውድድራት እዚ ማእከላይ ግንባር፣ 15 ጋንታታት ብሓሙሽተ ዓይነት ስፖርት ኣብ ሰለስተ ቦታታት ብዘካየድኦ ውድድር ንኣስታት 70 መዓልታት ክቕጽል እዩ።